ኣብ 2019 ልዕሊ 36,000 መራሕቲ መካይን መምርሒ ፈቓዶም ከም ዝተሓድጉ ተፈሊጡ። መንግስቲ ሽወደን ኣብ ጉዳይ ጾታዊ መጥቃዕትን ምኽንሻብ ጓል ኣንስተይትን ጽኑዕ ሕግታት ሓጊጉ። ዕዙዝ ሰላምታና ተቐበሉ ዝኸበርኩም ተኸታተልቲ ዜና ኣልኮምፒስ፣ ሎሚ ረቡዕ ዕለት 29 ጥሪ ናይ 2020 እዩ። ነዚ ዕለት ዝተዳለወ ዜና መሰናዶና ንምክትታል ብኣኽብሮት ዝዕድመኩም ሳሙኤል ሓጎስ እየ። ሰናይ ምክትታል። ኣብ 2019 ልዕሊ 36 መራሕቲ መካይን መምርሒ ፈቓዶም ከም ዝተሓድጉ ተፈሊጡ። ኣብ 2019 ኤጀንሲ መጓዓዝያ ሽወደን ናይ ኣስታት 36,000 ፈቓድ መዘወሪ መኪና ክሕደግ ምግባሩ፣ እዚ ድማ ምስ ናይ 2018 ክነጻጸር ከሎ ናይ 6 ሚእታዊት ወሰኽ ከም ዝተራእየ ተገሊጹ። ኣብ ግዜ ስኽራን መኪና ምዝዋር ፍቓድ ምዝዋር ንምምጣሎም እቲ ቀንዲ ምኽንያት ምንባሩ ተገሊጹ። ምግሃስ ንቡር ሕጊ ፍጥነት ወይ ቀይሕ መብራህቲ ትራፊክ ካልእ ኣስታት 19,000 ፈቓድ መዘወሪ መካይን ክሕደግ ክገብር ግህሰት ምንባሩ ድማ ተደጋጊሙ ተገሊጹ። ናይ ፍቓድ ምውጻእ ካብ ሓደ ናብ ካልእ ሃገር፣ ሃገረ ሽወደን ዝፈላለ ኮይኑ፣ ዝለዓለ መጠን ኡፕሳላ 15.4 ፐርሰንት፣ ኖርበርተን ከኣ 12.4 ፐርሰንት በጺሑ ኣሎ። ኣውራጃታት ብቪልኪንግ ዳላርን ዝተሓተ ደረጃ ብተኸታታሊ 6.7 ፐርሰንት፣ ከምኡውን 4.9 ፐርሰንት ዝተሓተ ሪኮርድ ምምዝጋበን ይፍለጥ። መንግስቲ ሽወደን ኣብ ጉዳይ ጾታዊ መጥቃዕቲ ምኽንሻብ ጓል ኣንስተይቲ ጽኑዕ ሕግታት ይሕግግ። መንግስቲ ሽወደን ኣብ ጉዳይ ጾታዊ መጥቃዕቲ ምኽንሻብ ጓል ኣንስተይቲ ዝጸንሑ ውሱንነት ሕጊ ብምልዓል ማዕረ ቅትለት ከም ገበን ዝረኣየሉ ሓድሽ ሕጊ ከተኣታቱ ምዃኑ ኣጠንቂቑ። እንተኾነ ግና ካብ ቆንስል ሓጋጊ ኣካል ሽወደን ድሕሪ ዝተረኽበ ምኽሪ ከም ገፋዕቲ መጥቃዕቲ ኣብ ልዕሊ ህጻን ዝኣመሰሉ ገበናት ካብዚ ክወጹ ከም ዝተገብሩ ድማ ተገሊጹ። ሚኒስትሪ ፍትሒ ሽወደን ሞርጋን ጆሃንሰን ብዘይካዚ ኣብ ልዕሊ ብዙሓት ትሕቲ ዕድመ ንዝወርድ መጥቃዕቲ ዘሎ ናይ ሕጊ ወሳንነት ንምልዓል መደብ ምህላዉ ንሬድዮ ሽወደን ሓቢራ። ሓድሽ መድሃኒት ጸረ ኣለርጂ ንግዳያት ሩፍታ ከም ዝሃበ ተሓቢሩ። እዚ ዝተገልጸ ነቲ ዝሓለፈ ዓመት ዝተማህዘን ኣብ ስራሕ ውዒሉ ዝተፈተነን መድሃኒት ኣብ ዝተገብረ ግምገማ ዝወጸ ጸብጻብ ምዃኑ እዩ ዝንገር ዘሎ። ኣብቲ ግምገማ ብበዓል መዚ ሚኒስትሪ ጥዕና እዛ ሃገር ቀጻሊ ኣብ ጉዳይ ኣለርጅን ቁጥዐ ኣካላትን ኣብ ዝገበርዎ ሕክምናዊ መጽናዕቲ ብምቅይያር ኩነታት ኣየርን ኣብ ግዜ ሓጋይ ኣብ ዝወጹ ኣግራብ ዝኸተልዎ ቁጥዐ ኣካላት ማለት ኣለርጂ፣ ፖለን ኣለርጂ ብዙሓት ሰባት ከም ዝተሳቐዩን ንብዙሓት ካብ ትምህርትን ስራሕን ዘዕንቅፍ ጸገማት ከኸትል ከም ዝጸንሐ እዩ ዝንገር ዘሎ። ኣብ ሊንሾፒን ዩኒቨርሲቲ ዘገልግል ዶክተር ላሽ ኣህሌክ ኣብ ሬድዮ ሽወደን ኣብ ዝገበሮ ዕላል፣ እቲ መድሃኒት ውጽኢት ከም ዝተረኽቦን ብቑዕ ኮይኑ ረኺብናዮ ክብል ንሕሙማት ተስፋ ዝህብን ዘበስርን እዩ ክብል ሓበሬታ ሂቡ። ኣብ መወዳእታ እቲ ሕክምናዊ በዓል ሞያ ንተገልገልቲ ንዝወሃቦም ሕክምናዊ መብርህን ንዝተዋህቦም ግዜን መድሃኒቶም ብዘይምቁራጽ ተኸታቲሎም ዝወስዱ ንቡር ፍታሕ ክረኽቡ ምዃኖም ገሊጹ። ሚኒስትሪ ጉዳያት ወጻኢ ሽወደን ንኹሎም ዜጋታት ሽወደናውያን ናብ ቻይና፣ ብፍላይ ድማ ናብቲ ኮሮና ዝበሃል ቫይረስ ተዘርጊሑሉ ዘሎ ከባቢታት ከተማ ውሃንን ምምሕዳር ሆቤን ንኸይገሹ ኣትሪሩ ይመክር ከም ዘሎ ተነጊሩ። ኣብዘን ተጠቒሰን ዘለዋ ቦታታት ቻይና ክንደይ ሽወደናውያን ከም ዘለዉ ንጹር ዝኾነ ሰሌዳ ሓበሬታ ከም ዘየለ ዝሃበ ወሃቢ ቃል ወጻኢ ጉዳያት ሽወደን ኤሪክ ካርልሶን፣ ዜጋታት ከስተውዕሉን ክጥንቀቑን ትማሊ ሰንበት 26 ጥሪ ናይ 2020 ኣብ ዝሃቦ መግለጺ ሓቢሩ። ብተወሳኺ በዓል መዚ ጥዕና ቻይና ነዚ ቫይረስ ምስፍሕፋሕ ንምቁጽጻር ዝወስዶ ስጉምቲ እኳ እንተሃለወ፣ ንኣገደስነት ናብቲ ከባቢ ዘይምጋሽ ኤሪክ ካርልሰን ኣትሪሩ ኣዘኻኺሩ። ኤምባሲ ሽወደን ኣብ ቤጂን ወጻኢ ጉዳያትን ምስቶም ኣብቲ ዝተጠቕዐ ከባቢታት ዝቕመጡ ሽወደናውያን ከም ዝተራኸቡ ብተወሳኺ ገሊጹ። ብዙሓት ጎረባብቲ ሽወደን ዝኾና ሃገራት ከም ዴንማርክ፣ ኖርዌይ፣ ካልኦት ሃገራትን ንዜጋታተን ናብተን ተጠቒሰን ዘለዋ ከተማታት ቻይና ንኸይገሹ ኣዘኻኺረን ኣለዋ። ኣብ መወዳእታ ነቶም ኣብ ቻይና ዝርከቡ ሽወደናውያን ዜጋታት ንምውጻእ ብወገን ሚኒስትሪ ወጻኢ ጉዳያት ሽወደን ዝተታሕዘ መደብ ከም ዘየለ እቲ ሚኒስትሪ ሓቢሩ። ናብ ስቱድዮ ቅድሚ ምእታውና ኣብ ዝመጸና ዜና ከም ዝሕብሮ፣ ሰበ ስልጣን ጥዕና ማልሞ ንኽልተ በቲ ኣብ ቻይና ዝጀመረ ኮሮና ቫይረስ ተለኺፎም ንኸይኮኑ ዝተጠርጠሩ ሰባት ኣብ ሆስፒታል ዩኒቨርሲቲ እታ ከተማ ኣብ ትሕቲ ውሽጢ ኣብ ዘእተወ ናይ ጋዜጣዊ ሓበሬታ፣ እቶም ሕሙማት ትማሊ ሰንበት ምርመራ ከም ዝተገበረሎም ድሕሪ ናይ ምስትንፋስ ጸገምን ካልእ ምልክታትን ናይ ብኮሮና ቫይረስ ዝተለኽፈ ሰብ ምስ ተራእዮም ምዃኑ እቲ ጋዜጣ ብተወሳኺ ይገልጽ። እቶም ናብ ቻይና ገይሾም ዝተመልሱ ሰባት እሞ ኸኣ ናይ ምስትንፋስ ጸገማት ዘለዎም ነቲ ካብኣቶም ዝወስደ ደም ብምጥንቃቕ ከም ንሪኦን ንከታተሎን ኣለና ክትብል ኣብ ሆስፒታል ዩኒቨርሲቲ ማልሞ ትሰርሕ ዶክተር ኢቫ ጎስትፋሳን ነታ ጋዜጣ ሓቢራ። ዝኸበርኩምን ዝተፈተኹምን ሰማዕቲ ዜና ኣልኮምፒስ፣ ናይ ሎሚ ንዓኹም ዝበልናዮም ዜናታትና እዞም ዝሰማዕኩሞም እዮም ነይሮም። ዝመጽእ ዓርቢ ምስ ካልእ ዜናታትናን መደባትናን የራኽበና እንዳበልና ሰሰናይ እንዳተመነና ንፋነወኩም። ሰላም።